Hey guys, welcome back to my channel. My name is Eden. I do clean and organizing videos. Today I have part two of how we save money from a local supermarket. ከመይ ቀኒኹም ኣሕዋተይ? እንኳዕ ደሓን መጻኹም። ሎማዓንቲ ኸዓ ብኸመይ ኣብ ጥቓና ዘሎ ሱፐርማርኬት ገንዘብና ክንቁጥብ ንኽእል ትብል ኣርእስቲ እያ ዘለሃኒ። ክትፈትውዋ ኸዓ ተስፋ ገብር። የቐንየለይ። ኣብ ጥቓና ዘሎ ሱፐርማርኬት ሃሪስ ቲተር እዩ ዝበሃል። ሃሪስ ቲተር ካብቲ ክብር ዝበለ ዱካናት ሓደ እዩ ማለት እዩ። ብዙሕ ሰብ ኣብኡ ከይዱ ኣይገዝእን እዩ። ግን ደይንፈልጦ ምኽንያት ዘሎ ሴል ብዙሕ እዩ ዘለዎ። ኣብቲ ሴል ክህሉ ከሎ ኣብኡ እንዳኸድካ ኢኻ ትቁጥብ ገንዘብካ። Our local supermarket called Harris Teeter, and it's pretty expensive, and a lot of people don't want to buy from there, but they do have a good sale every 4 to 6 months, so you have to watch out when they have the sale. For example, every 4 to 6 months they have tomato sauce sale. If you buy two, they give you three free. So you buy five jars with a price of two, and the same with the pastas and other things. ንኣብነት ሕጂ እዚ ትርእይዎ ዘለኹም ናይ ፓስታ ሬዲ ዝኾነ ሶስ ንሓደ ዳርጋ 5 ቅርሺ እዩ ዋግኡ። ግን ሴል ክኸውን ከሎ ኣብ 4 ኣብ 6 ወርሒ ክልተ ምስ ገዛእኻ ሰለስተ ከዓኒ ብጥርሑ ህቡኻ ኣይትኸፍልን ኢኻ። ሶ በቲ ናይ ክልተ ዋጋስ ሓሙሽተ ጥርሙዝ ትገዝእ ኣለኻ። ድሓር እንታይ ንገብር ንሕና? እቲ ኤክስፓይሬሽን ዴት እንዳረኣና ኣብዛ ሓቢልና ንገዝእ ማለት እዩ። በብ4 6 ወርሒ ከዓ ንፅበየን ማለት እዩ፣ እታ ሴል ክኸውን ከሎ። ከምኡ ጌርና ከዓ ሴቭ ንገብር። There is also coupons in the supermarkets, so you just take the coupons and then check them out, which one is on sale. You can save a lot of money. ከምኡ ከዓኒ ኩፐን ከ ኣለዎ። ኩፐን እንዳረኣኻ ከዓኒ ኣየናይ እዩ እቲ ፅቡቕ ዋጋ ዘለዎ ንሽዑ ማለት እዩ፣ እንዳረኣኻ ከዓ ትቁጥብ ማለት እዩ ገንዘብ። እዚ ሶስ ክሓስር ከሎ ምስኡ ከዓ ፓስታ ከዓ ይሓስር ማለት እዩ። ፓስታ ከዓኒ ኤክስፓይሬሽን ዴት እንዳረኣና ከዓ ኣብዚ ሓቢልና ንገዝእ። I hope you enjoyed this short video. This is our secret how we save money on local grocery stores. ሎማዓንቲ ከዓ እዛ ሓፃር ቪድዮ ፈቲኹማ ክትኮኑ ተስፋ ገብር። ኣይትደቅሱ ደኣ፣ እዚ ሱፐርማርኬት ከዓኒ መዓት ዲል ኣለዎ። ኩሉ ግዜ ኮፐን እንዳረኣኹም ከም ሴል ክኸውን ከሎ ካብኡ እንዳገዛእኹም ብዙሕ ገንዘብ ሴፍ ክትገብሩ ትኽእሉ ኢኹም። ፈቲኹማ ክትኮኑ እዛ ቪድዮ ተስፋ ይገብር። ኣብ ዝመፅእ ግዜ ክርእየኩም እየ። የቐንየለይ።